ዘሐጉስ ብስራት ነፍቀርቲ ሙዚቃ፣ ብፍላይ ድማ ንተኸታተልቲ መደብ ቀሓይቶ ኢንተርተይንመንት። ንዓኹም ንምሕጓስን ንምዝንጋዕን በቲ ኣብ ሃገርና ዓብዪ ሽም ዘለዎ ክቡር ስነ ጥበባዊ ድምፃዊ ካሕሳይ በርሀ ዓብዪ ኮንሰርት ንዕለት 7 ወርሒ 12 2019 ኣብ ሃገረ ጀርመን ካርልስሩወ ኣዳኒናልኩም ኣለና። ዝኸበርኩም ኣፍቀርቲ ሙዚቃ፣ ኣብዛ ምሸት ምሳና ሓቢርኩም ክትዘናግዑ ብኽብሪ ንዕድመኩም። ቦታ ንምሓዝ ተቐዳደሙ፣ ተቐዳደማ። ከየምልጠኩም፣ ከየምልጠክን። ምስቶም ህቡባት መሳርሕቱ ፊሊ ዮሃንስ፣ ጆን፣ ከምኡ እውን ሜሮን ወጋሕ ትበል ለይቲ ከነብለኩም ኢና። ብደሓን ምጹ፣ ክንተሓጓጎስ ምስ ድምፃዊ ካሕሳይ በርሀ።